እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 16 መስከረም ፍርቂ መዓልትን ፈረቓን ዝተዳለዉ ዜና መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ንኡስ ዞባ ናቕፋ ተሳታፍነት ተምሃሮ መኣዲ ትምህርቲ ክብ ንምባል ብውህደት ክስራሕ ጻውዒት ቀሪቡ። ጨንፈር ሃማደ ዞባ ማእከል ስልጠና ምርባሕ ደርሁን ንህብን ወዲቡ። ኣሜሪካ፣ ኣውስትራልያን ብሪጣንያን ጸጥታዊ ሽርክነት ኣብ ዞባ ኢንዶ ፓሲፊክ ክምስርታ ተሰማሚዐን። ሓበራዊ ወታደራዊ ልምምድ ሩስያን ቤላሩስን ተዛዚሙ። ደቡብ ኮርያ ዕዉት ምዃኑ ዝጠቐሰቶ ፈተነ ባለስቲክ ሚሳይል ከም ዘካየደት ኣፍሊጣ። ዝርዝራት ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6663 በጺሑ ኣሎ። 6616 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈልዩ፣ ሸውዓተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 መስከረም 2021። ኣብ ንኡስ ዞባ ናቕፋ ምስ ዝርግሐ ትካላት ትምህርቲ ብምንጽጻር፣ ተሳታፍነት ውጽኢትን ተምሃሮ ኣዝዩ ትሑት ስለ ዘሎ፣ ውሁድ ጻዕሪ ከም ዘድሊ ንጥፈታት ዓመተ ትምህርቲ 2019-2020 ንምግምጋም ብ8 መስከረም ኣብ ዝተኻየደ ኣኼባ ተገሊጹ። ኣብቲ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባብን ሃገራውያን ማሕበራትን ዝተሳተፍዎ ኣኼባ፣ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ዓብዱላሂ ሳልሕ ኣብ ዘቕረቦ ጸብጻብ፣ ዝምድና ወለዲ፣ መምህራንን ተምሃሮን ከምቲ ዝድለ ዘይምሕያሉ፣ ንተሳታፍነት ተምሃሮ ኣብ መኣዲ ትምህርቲ ብኣሉታ ይጸልዎ ከም ዘሎ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ብወገኑ፣ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታት ንምምላእ፣ ምስ ዝምልከቶም ኣካላት መንግስትን ሕብረተሰብን ይስርሓሉ ከም ዘሎ ብምግላጽ፣ ኣብ መንጎ ወለዲ፣ መምህራንን ተምሃሮን ዘሎ ዝምድና ንምሕያል ዕቱብ ስጉምትታት ክውሰድ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣብ ንኡስ ዞባ ናቕፋ ኣቶ ተስፋይ ኢዮብ ድማ፣ ጠንቂ ምቁራጽን ኣብ ተምሃሮ ዝረአ ድኻማትን ብልክዕ ተለልዩ መሰረታዊ ፍታሕ ምእንቲ ክናደየሉ ሓበራዊ ጻዕሪ ክሕይል ኣተሓሳሲቡ። ተሳተፍቲ ኣብ ዝቐረበ ገምጋም ድሕሪ ዘካየድዎ ክትዕ፣ ተጀሚሩ ዘይተወደአ ህንጻታት ኣብያተ ትምህርቲ ብዝቐልጠፈ ዝዛዘመሉ ኩነታት ክፍጠር፣ ክኢላዊ ዓቕሚ መምህራን ንምዕባይ ድማ ቀጻሊ ስልጠናታት ክወሃብ ዝብልን ካልእን ርእይቶታት ኣቕሪቦም። ኤርትራውያን ነበርቲ ጀርመናዊት ከተማ ማንሃይም ከባቢኣን ብ12 መስከረም ብምምሕዳር እታ ከተማ ኣብ ዝተወደበ ፌስቲቫል ንሃገሮምን ጸጋታታን ዘላሊ ትሕዝቶ ንምርኢት ኣቕሪቦም። ኣብቲ ፌስቲቫል ብሃገራዊ ሽማግለ ከተማ ማንሃይም ዝተማእከሉ ኤርትራውያን ንታሪኽ ህዝቢ ኤርትራ ካብ ቃልሲ ንናጽነት ክሳብ ምውሓስ ልኡላውነት፣ ንባህላዊ ብዙሕነትን ሓድነትን ህዝቢ ኤርትራ፣ ከምኡውን ሓቀኛ ምስሊ ኤርትራ ዘንጸባርቕ ስእልታት፣ ኣልባሳትን ባህላዊ ናውትን ንምርኢት ኣቕሪቦም። ኣብቲ ልዕሊ 5000 በጻሕቲ ዝተሳተፍዎ ዓቢ መደብ፣ 110 ናይ ጀርመን ማሕበራት፣ ከምኡውን ዜጋታትን ማሕበራትን ዝተፈላለያ ሃገራት ንህዝቦምን ሃገሮምን ዝገልጽ ትሕዝቶታት፣ ኣፍረይቲ ትካላት ድማ ምህርተን ከም ዘቕረባ እቲ ሓበሬታ ወሲኹ ኣረዲኡ። ጨንፈር ሃማደአ ዞባ ማእከል ምስ ሃማተአን ሃኮሰአን ተወሃሂዱ ብምርባሕ ደርሆን መፍረ ንህብን ዘሰልጠነን 50 ደቂ ኣንስትዮ ብ10 መስከረም ኣመሪቑ። እቲ ብግብርን ክልሰ ሓሳብን ዝተሰነየ ስልጠና ኣብ ንኡስ ዞባ ጋላ ነፍሒ ኣብ ኣባርዳእ፣ ኣብ ንኡስ ዞባ በሪኽ ድማ ኣብ ጻዕዳ ክርስትያን እዩ ተኻይዱ። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ ንኤሪና ኣብ ዝሃበቶ ሓበሬታ፣ ነተን ብምርባሕ ደርሁ ዝሰልጠና 30 ኣለይቲ ስድራ ንነፍሲ ወከፈን 25 ጨቓዊት፣ ነተን ብመፍረ ንህብን መዓርን ዝሰልጠና 20 ድማ ንነፍሲ ወከፈን ከክልተ ቆፎ ንህቢ ከም እተዓደለ ገሊጻ። ነቲ ስልጠና ዝሃቡ ኣባላት ጨንፈር ሃብቲ እንስሳ ዞባ ማእከል ብወገኖም፣ ሰልጠንቲ ንዘርኣይኦ ተገዳስነት ድሕሪ ምምጓስ፣ ብዝቐሰምኦ ስልጠናን ዝተገብረለን ሓገዝን ናብርአን ክቕይራ ትጽቢት ከም ዝግበረለን ኣዘኻኺሮም። ኣብ ምምሕዳር ከባቢ ዓዲ ባሕሮ ንኡስ ዞባ ዓዲ ኾላ ፈልስታት ብምድላው ንህዝቢ ዝዕድል ኣብነታዊ ሓረስታይ ኣብ ንጥፈታት ምግራብ ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ኣብነታዊ ሓረስታይ መኮነን ፍስሃየ 8 ብ15 ሜትሮ ኣብ ዝስፍሓቱ መሬት ካብ 2013 ጀሚሩ ማይ ካብ ዲጋ ሰመሞ እናጓረተ ዝተፈላለየ ዓይነት ፈልስታት እናዳለወ እዩ ኣብቲ ንኡስ ዞባን ኪንኡን ኣብ ዝካየድ መደባት ምግራብ ኣበርክቶ ዝገብር ዘሎ። ዓመታዊ ኣስታት 10,000 ፈልስታት ናይ ፍሩታ ኣትክልቲ፣ ፍዮርታትን ዓበይቲ ኣግራብን ከም ዘዳሉ ዝጠቐሰ ኣቶ መኮነን፣ ብርትዓዊ ዋጋ ከም ዘከፋፍሎ ገሊጹ። ክኢላ ምግራብን እንስሳ ዘገዳምን ኣቶ ተኽለማርያም ሃይለ ኣብ ዝሃቦ ሓበሬታ፣ ኣብነታዊ ሓረስታይ መኮነን ፍስሃየ ዘካየዶ ንጥፈታት ኣብ ምክልኻል ፍግረ መሬትን ምርጋእ ኣከባብን ዓቢ ኣበርክቶ ከም ዘለዎ ብምግላጽ፣ እቲ በብእዋኑ ዝትከል ዘሎ ፈልስታት ኣግራብ ጸዲቑ ኣብቲ ዝድለ ደረጃ ክበጽሕ ምእንቲ፣ ህዝቢ ቀጻሊ ክንክንን ሓለዋን ክገብረሉ ተላብዩ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣሜሪካ፣ ኣውስትራልያን ብሪጣንያን ንዞባ ኢንዶ ፓሲፊክ ዝውክል ጸጥታዊ ሽርክነት ክምስርታ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ፣ ፕረዚደንት ኣሜሪካ ጆ ባይደን፣ ቀዳማይ ሚኒስተር ኣውስትራልያ ስኮት ሞሪሰንን ቀዳማይ ሚኒስተር ብሪጣንያ ቦሪስ ጆንሰንን ትማሊ 15 መስከረም ኣብ ዝገበርዎ ናይ ማንዛ ርክብ እዩ። ፕረዚደንት ጆ ባይደን እናዛየደ ይመጽእ ከም ዘሎ ንዝገለጾ ዕብለላ ቻይና ኣብ ዞባ ኢንዶ ፓሲፊክ ንምምካት፣ ኣውስትራልያ ብኒክለሳዊ ጸዓት ዝንቀሳቐሳ ሳብማሪናት ክትውንን ኣሜሪካ ክትተሓባበራ ምዃና ኣፍሊጡ። እተን ሳብማሪናት ሓይልታት ጸጥታ ኣውስትራልያ ኣብ ዞባ ኢንዶ ፓሲፊክ ብቕልጡፍ ክዋፈሩን ንነዊሕ እዋን ክጸንሑን ከም ዝሕግዛ ዝጠቐሰ ፕረዚደንት ባይደን፣ ኒክለሳዊ ኣጽዋር ከም ዘይዋደደለን ግና ገሊጹ። እዚ ስምምዕ እዚ፣ ኣውስትራልያ ብልዕሊ 40 ቢልዮን ዶላር ካብ ፈረንሳ ክትዕድገን ወጢና ዝነበረት ሳብማሪናት ከተቋርጸን ምዃና ዘእንፍት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ኣሜሪካ ዕብለላ ቻይና ኣብ ዞባ ኢንዶ ፓሲፊክ ንምምካት ምስ ኣውስትራልያ፣ ጃፓንን ህንድን ሓያሎ ጸጥታዊ ስምምዓት ብምኽታም፣ ነተን ሃገራት ዝተፈላለየ ዝተራቐቐ ኣጽዋርን ነፈርቲ ኲናትን ክትሸጠለን ከም እተሰማምዐት እዩ ዝግለጽ። እንተኾነ ግን ቻይና፣ እቲ ኣሜሪካን መሻርኽታን ኣብ ድርኩኺታ ቻይና ዝኽተልኦ ዘለዋ ፖሊሲ ንማንም ዘየርብሕን ድሑር ናይ እዋን ዝሑል ኲናት ኣተሓሳስባን ምዃኑ ብምግላጽ ክትቃወሞ ምጽናሓ ይፍለጥ። ሩስያን ቤላሩስን ከካይድኦ ዝቐነያ ወተሃደራዊ ልምምድ ሎሚ 16 መስከረም ብዝተኻየደ ጽምብል ተዛዚሙ። ኣብዚ ልሙድ ዓመታዊ ልምምድ ልዕሊ 200,000 ወተሃደራት፣ 80 ነፈርትን ሄሊኮፕተራትን፣ 15 መራኽብ ኲናት፣ ከምኡ እውን ኣማኢት ፎኮስትን ከበድትን ኣጽዋር ከም እተሳተፈ ዝጠቐሰ ሚኒስትሪ ምክልኻል ሩስያ፣ ኣብ ውሽጢ ሩስያን ኣብ ባሕሪ ባልቲክን ኣብ ዝርከብ ትሽዓተ መሰልጠኒ ማእከላት ከም እተኻየደ ሓቢሩ። ሩስያን ቤላሩስን ጥቡቕ ወተሃደራውን ዲፕሎማስያውን ዝምድናታት ከም ዘለወን ዝፍለጥ ኮይኑ፣ ሩስያ ንቤላሩስ ናይ ልዕሊ 630 ሚልዮን ዶላር ቁጠባዊ ደገፍ ክትገብረላ ምዃና ኣብ ዝሓለፈ ቀረባ መዓልታት ምሕባራ ይዝከር። ሩስያ ኣድላዪ ምስ ዝኸውን ንቤላሩስ ወተሃደራዊ ሓገዝ ክትህባ ቅርብቲ ምዃና ክትገልጽ ምጽናሓ እውን ይግለጽ። ነቲ ልምምድ ብዕቱብ ከም እትከታተሎ ዝሓበረ ኪዳን ሰሜን ኣትላንቲክ ኔቶ፣ ንጸጥታ ኣባል ሃገራትን መሻርኽቲ ሃገራት ባልቲክን ስግኣት ምዃኑ እዩ ዝኸስስ። እንተኾነ ግን፣ ሩስያ እቲ ዛፓድ 2021 ዝብል ስመያ ዝተዋህቦ ልምምድ ምስ ቤላሩስ ዘለዋ ወተሃደራዊ ዝምድና ንምድንፋዕ እምበር ካልእ ዕላማ ከም ዘይብሉ እዩ ክትሕብር ጸኒሓ። ኔቶ ብወገኑ፣ ምስ መሻርኽቱ ሃገራት ኣብ ባልካን ኣብ ወሰናስን ዶባት ሩስያ ሓያሎ ወተሃደራዊ ልምምዳት ከም ዘካይዳን ሩስያ ተኹታኺ ክትብል ክትቃወሞ ምጽንሓ ይፍለጥ። ደቡብ ኮርያ ትማሊ 15 መስከረም ዕዉት ምዃኑ ዝጠቐሰቶ ፈተነ ባለስቲክ ሚሳይል ከም ዘካየደት ኣፍሊጣ። እዚ ካብ ሳብማሪን ዝተኻየደ ፈተነ ድሕሪ ሓደ መዓልቲ ካብቲ ሰሜን ኮርያ ዘካየደቶ ተመሳሳሊ ፈተነ ብምዃኑ መልሰ ግብሪ ክኸውን ከም ዝኽእል እዩ ዝእመት ዘሎ። ይኹን እምበር እቲ መደብ ኣቐዲሙ ተወጢኑ ምንባሩ ዝገለጸ ፕረዚደንት ደቡብ ኮርያ ሙን ጃይ ኢን ዓቕሚ ምክልኻል ሃገሩ ንምድንፋዕ ዝዓለመ ከም ዝኾነ ኣረዲኡ። ሰሜን ኮርያ ብ14 መስከረም ዘካየደቶ ፈተነ ባለስቲክ ሚሳይል ንጎረባብታ ደቡብ ኮርያን ጃፓንን ከም ዘቖጥዐ ይዝከር። ሰሜን ኮርያ ኣብ ውሽጢ ሒደት መዓልታት ጥራይ ክልተ ግዜ ፈተነታት ሚሳይል ከም ዘካየደት፣ እዚ ድማ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ እየን ደቡብ ኮርያን ጃፓንን ዝወቕሳ። ኣብ ልዕሊኣ ጸኒዑ ዘሎ እገዳ ክለዓል ክትጽውዕ ዝጸንሐት ሰሜን ኮርያ፣ ወተሃደራዊ ዓቕማ ንምድንፋዕ እተካይዶ ፈተነታት ሚሳይል ከም እትቕጽሎ እያ እትሕብር። ኣሜሪካን ደቡብ ኮርያን ዘካይድኦ ተደጋጋሚ ሓበራዊ ወተሃደራዊ ልምምድ፣ ሰሜን ኮርያ ፈተነታት ሚሳይል ክተካይድ ከም ዝደፋፍኣ ኣዘዝቲ ሰራዊት ሰሜን ኮርያ ክገልጹ ጸኒሖም ኣለዉ። ብ14 መስከረም ኣብ ከተማ ሞቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜናን ሰብ መዚ እታ ሃገር ብምጥቃስ ኣቃሊሐን። በቲ ነፍሰ ቅትለታዊ ምንባሩ ዝተሓበረ መጥቃዕቲ ህሱያት ዝርከብዎም ብውሕዱ 11 ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ዕጡቕ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ኣብ ምዕራባዊ ህንዲ ንመዓልታት ዝቐጸለ ብርቱዕ ዝናብ ክራማት ዘስዓቦ ዕልቕልቕ ሰብኣውን ንዋታውን ዕንወት ከም ዝወረደ ተቓሊሑ። በቲ ባህርያዊ ሓደጋ ብውሕዱ ሰለስተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት ህንዲ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። በቲ ዕልቕልቕ ንዝተኸርደኑ ኣሽሓት ነበርቲ ናብ ውሑስ ከባቢ ናይ ምግዓዝ ስራሓት ይካየድ ከም ዘሎ ዝገለጹ እቶም ሰብ መዚ፣ ዓሰርተታት ኣሽሓት ብዘይ መጽለሊ ከም ዝተረፉ ኣረዲኦም። ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ከም ዝቕጽል ዝእምት ትንቢት ኩነታት ኣየር ከም ዘሎ ዝሕብሩ ሰብ መዚ ምክትታል ሜትሮሎጂ ህንዲ፣ ዘስዕቦ ዕንወት ብኡ መጠን ከይዛይድ ዘለዎም ስግኣት ይገልጹ ኣለዉ። ልዕሊ ክልተ ሲሶ ካብቲ 1.3 ቢልዮን ዝግመት ህዝቢ ህንዲ ብክረምታዊ ዝናብ ሕርሻዊ ንጥፈታት ክካየድ ምዃኑ ዝጠቐሱ ጸብጻባት እታ ሃገር፣ ዓመታዊ ዘጋጥም ብርቱዕ ዓቐን ዝናብን ሳዕቤናቱን ግና ከቢድ ሰብኣውን ንዋታውን ክሳራታት ከም ዘውርድ ይሕብሩ። ብደረጃ ዓለም ናህሪ ዋጋታት መሰረታውያን ሃለኽቲ ብሓፈሻ፣ ዋጋታት መግቢ ድማ ብፍላይ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ናህሪ ድሕሪ 1997 ካብ ዝተኸስተ ተመሳሳሊ ተርእዮታት እቲ ዝለዓለ ምዃኑ እቶም ጸብጻባት ሓቢሮም። እቲ ክስተት ንማሕበረ ቁጠባዊ ጸገማት ህዝቢ መሊሱ የጋድዶ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ለበዳ ኮቪድ-19 ንምግታእ ዝተወስደ ናይ ምንቅስቓስ እገዳታት ኣብ ዝርግሐን ቀረብን ሃለኽቲ ዝፈጥሮ ሕጽረት ሓደ ካብ ጠንቅታት ናይቲ ክስተት ምዃኑ እዩ ዝሕበር። ኣብ ግዝኣት እንግሊዝ ዝኾነት ኣብ ምብራቓዊ ኣትላንቲካዊ ውቅያኖስ እትርከብ ደሴት ፋሮ ብዝካየድ ዓመታዊ ባህሊ ሃድን ዓሳታት ኣቡ ሳላማ ሎሚ ዓመት ልዕሊ 1400 ብምቕታሎም ከቢድ ኣህጉራዊ ቁጥዐን ኩነኔን ከም ዝለዓዓለ ተቓሊሑ። ኣብዚ ልዕሊ 1000 ዓመታዊ ከም ዘቑጸረ ዝግለጽ ባህላዊ ልምዲ፣ ነበርቲ እታ ደሴት ነቶም ኣቡ ሳላማ ብጀላቡ እናኳለሙ ናብ ገማግም ድሕሪ ምውጻእ ሓሪዶም ስግኦም ከም ዝመቓቐልዎ እዩ ዝግለጽ። እቲ ስጉምቲ ብዝፈጠረ ቁጥዐ ናብታ ደሴት ዝካየድ ቱሪዝማዊ ዑደት ከቋርጽን ፍርያት እታ ደሴት ናይ ዘይምዕዳግ ምሕሳም ክካየድን ዝብል ዝርከቦ ጻውዒት ኣብ መርበባት ሓበሬታ ይቐርብ ከም ዘሎ ተሓቢሩ። እዚ ኩነኔን ጻውዒትን ኣብታ ብቐንዱ ኣብ ቱሪዝም እተመርኮሰ ቁጠባኣ እትውንን ደሴት ቁጠባዊ ውድቀት ከስዕብ ከም ዝኽእል እዩ ዝሕበር። ነበርቲ ደሴት ፋሮ ነቲ ኣካል መንነቶም ምዃኑ ዝገልጽዎ ዓመታዊ ባህሊ ልምዲ ከም ዘየቋርጽዎ እዮም ዝገልጹ። ክቡራት ተዓዘብትና፣ ንሰዓት ዝተዳለዉ ዜና መሰናድኦ ንምዝዛም ኣርእስተ ዜና ክንደግም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ንኡስ ዞባ ናቕፋ ተሳታፍነት ተምሃሮ መኣዲ ትምህርቲ ክብ ንምባል ብውህደት ክስራሕ ጻውዒት ቀሪቡ። ጨንፈር ሃማደኤ ዞባ ማእከል ስልጠና ምርባሕ ደርሁን ንህብን ወዲቡ። ኣሜሪካ፣ ኣውስትራልያን ብሪጣንያን ጸጥታዊ ሽርክነት ዞባ ኢንዶ ፓሲፊክ ክምስርታ ተሰማሚዐን። ሓበራዊ ወተሃደራዊ ልምምድ ሩስያን ቤላሩስን ተዛዚሙ። ደቡብ ኮርያ ዕዉት ምዃኑ ዝጠቐሰቶ ፈተነ ባለስቲክ ሚሳይል ከም ዘካየደት ኣፍሊጣ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ምስ ካዛኪስታናዊት ክለብ ኣስታና ብምዃን ንዝሓለፉ 3 ዓመታት ስሙር ናይ ጸወታ ግዜ ዘሕለፈ ፕሮፌሽናል ተቐዳዳማይ ብሽክለታ ኦሎምፒካዊ መርሃዊ ቅዱስ ካብ ዝቕጽል ዓመት ጀሚሩ ምስ ኣሜሪካዊት ጋንታ EF Education ኒፖ ክጽንበር ክታሙ ኣንቢሩ። ዕዉት ናይ ውልቂ ናይ ግዜ ሻምፒዮን ኤርትራ 2021 ዝኾነ ወዲ 27 ዓመት ኦሎምፒካዊ መርሃዊ ቅዱስ ምስ ጋንታ ኣስታና ብምዃን ኣብ 2019 ዕዉት ብጫ ማልያ ዙር ሩዋንዳ ኮይኑ ምንባሩ ዝዝከር እዩ። መርሃዊ ቅዱስ ኣብ ትዊተር ኣብ ዝጸሓፎ መልእኽቲ፣ ናብ ጋንታ EF ምጽንባረይ ኣዝየ ሕጉስ እየ። ኣብ ስርሐይ ናብ ዝለዓለ ብራኸ ናይ ዓወት ክድይብን ነዛ ሓዳሽ ጋንታይን ዓቢ ኣበርክቶ ክገብር እየ ብምባል ምስ ጋንታ ኣስታና ዝነበሮ ግዜ ኣመስጊኑ። መርሃዊ ቅዱስ ቅድሚ ኣብ 2014 ናብ ደቡብ ኣፍሪቃዊት ጋንታ MTN ኩቤካ ምጽንባሩ ኣብ ማእከል መሰልጠኒ UCI ንሓደ ዓመት ምስ ጋንታ ኣርኪ ሳምሲክ ተጻዊቱ ነይሩ እዩ። መርሃዊ ቅዱስ ምስታ ካብ ኣፍሪቃ ንመጀመርታ ግዜ ኣብ ቱር ደ ፍራንስ ዝተሳተፈት ደቡብ ኣፍሪቃዊት ጋንታ MTN ኩቤካ ብምዃን ኣብ 2015 ምስ ኤርትራዊ ዳንኤል ተኽለሃይማኖት ኣብ ቱር ደ ፍራንስ ብምውድዳር ብቕዓቱ ከርኢ ዝኸኣለ ምኩር ተቐዳዳማይ እዩ። ምስታ ኣብ 2016 ስማ ናብ ዳይመንሽን ዳታ ዝቐየረት ጋንታ MTN ኩቤካ ን5 ዓመታት ድሕሪ ምጽዋት ከኣ ኣብ 2019 ናብ ጋንታ ኣስታና ተጸንቢሩ። መርሃዊ ቅዱስ ኣብ ቶክዮ ኣብ ዝተኻየደ ኦሎምፒክ ምስ ፕሮፌሽናል ተቐዳዳማይ ኣማኑኤል ገብረዝጋብሄር ብምዃን ንኤርትራ ወኪሉ ምስታፉ ዝዝከር እዩ። ኣብ 2013 ኣብ ማእከል መሰልጠኒ ብሽክለታ ናይ ትምህርቲ ዕድል ዝረኸበ መርሃዊ ቅዱስ ኣብ 2014 ምስ ጋንታ MTN ኩቤካ ብምጽንባር እታ ጋንታ ኣብ 2016 ስማ ናብ ዳይመንሽን ዳታ ምስ ቀየረት እውን ክሳብ 2018 ምስኣ ድሕሪ ምጽናሕ እዩ ኣብ 2019 ናብ ጋንታ ኣስታና ተጸንቢሩ። ኣርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።